ንሰራሕተኛታት ጽቡቕ ዝበሃል መጠን ደሞዝ ካብ ዝኸፍላ ኣባል ኤውሮጳዊ ሕብረት ዝኾና ሃገራት ሓንቲያ ኣብ ካርታ እንክትርያ ንእሽተይ ሃገርያ ስማ ግን ኣብ መላእ ዓለም ግኑን እዩ ጽልዋ እውን ብምንኣስ ስፍሓት መሬታ ዝድረት ኣይኮነን ፖለቲካዊ ኣቃውማ ሕብረት ኤውሮጳ ዝውሰንን ዋጋ ኣልማዝ ዓለምና ዝትመንን ኣብ ከተማታት ተዛሃገሪው ኣብ ምዳያት ባዮቴክኖሎጂ ፔትሮኬሚካልን ፋርማሲውቲካል ኢንዳስትሪን ውን ካብ መራሕቲ ሃገራት ያ ሎጂስቲክ እትድነቐሉ ዓውዲው ካብ ስፖርት ኩዕሶ እግሪ ካብ ምቁራት ምግብታት ቸኮሌት ካብ መስተታት ድማ ቢራ ተፍሪ ክእለት ኣሰራርሓ ቢራ ግን ካብ ኩሉ ዝተፈለዩ ንቢራ ትጸምቆ ጥራይ ዘይኮነ ትጣበበሉ ውንያ ብምባል ዝመስክሩላ ብዙሓት እዮም ልዕሊ 1500 ዓይነታት ቢራ ምፍጣራ ከይኣክል ነፍሲ ወከፍ ዓይነት ቢራ ዝቐርበሉ ናይ ገዛእ ርእሱ ብርጭቆ ኣለዎ ንሓደ ቢራ ኣብ ዘይናቱ ብርጭቆ መቕዳሕ ከም መጉዳል ስነ ስርዓትያት ትቆጽሮ በዚ ናይ ቢራ ባህል ዝተገረመ ትካል ቅርሲ ዓለም ዩኔስኮ ዘይሃስስ ቅርሲ ዓለምናዩ ብምባል ኣብ መዛግብቱ ኣስፊርወዩ ሰላምታይ ረሳዕናን ፍትዋት ተኸታተልቲ መስትያት ዓለም እዛሎሚ ክንደሳ መሪጽና ዘለና ዓብስም ዘለዋ ንእሽተይ ሃገር ቤልጅየም ትበሃል 11 ሚሊዮን ነበርቲ ድማ ኣለዋ ስፍሓት መሬታ ግን 30,000 ትርብዒት ኪሎሜትር ጥራዩ እዚ ማለት ቤልጅየም ካብ ሃገርና ኤርትራ ብኣስታት 4 ዕጽፊ ትንእስ ምስታ ዝዓበየት ዞባ ሃገርና ጋሽባርካ ድማ ማዕረ ስፍሓት ኣለዋ ኣብ መዳይ ቁጠባ መጺካ ግን እቲ ምብዛሕ ናባናዩ ዝግምጠል ምኽንያቱ እዛ ንእሽተይ ሃገር ምስ ስፍሓት መሬታ ዘይመጣጠን ኣዝዩ ዓቢ ቁጠባ ዘለዋ ያ እቲ ቀንዲ ምስጢር ዕቤት ቁጠባኣ ጂኦግራፊያዊ ኣቀማምጣዩ ናብቲ ንቤልጅየም ማእከል ገይሩ ዝቆመ ኣስታት 450 ሚሊዮን ዓደግቲ ዘለዎ ዕዳጋ ሕብረት ኤውሮጳ ንምብጻሕ ውሕዳት ሰዓታት ጥራይ ዝወስድ ምዃኑ ድማ ካብ ብልጫታታዩ ሳላ ጂኦግራፊያዊ ኣቀማምጣ ስሩዕ ትሕተ ቅርጻን ምሁር ዓቕሚ ሰባን ዓለም ለኻዊ ተፈላጥነት ዘለዎን ኩባንያታት ናይ ኣህጉር ኤውሮጳ ማእከላተን መብዛሕትኡ ግዜ ኣብ ቤልጅየም ክገብራየን ዝረኣያ እዚ ድማ ኣብ ኤውሮጳ ዝሓሸ ናይ ስራሕ ዕድል ካብ ዘለዎን ሃገራት ሓንቲ ክትከውን ዝገበራ ረቋሕዩ እቲ ኣብ ብዙሕ መዳያት ስራሕ ዝኽፈል ደሞዝ ኣብ መንግስታውያን ጥራይ ዘይኮነ ኣብ መንጎ ማሕበር ሰራሕተኛታትን ኣስራሕትን ብዝግበሩ ናይ ሓባር ስምምዓት ስራሕ ከይተረፈ ተሓልዩ ዝኸይድ እዩ ውጽኢት ናይዚ ድማ ሰራሕተኛታት ፍትሓዊ መጠን ደሞዝን ዝሓሸ ናይ ስራሕ ጥቕምታትን ንኽረኽቡ ሓጊዝዎም እዩ ብተወሳኺ ናይዚ ዝኽፈልዎ መሰረታዊ ደሞዝ ናይ መግቢ ቫውቸር መድሕን ጥዕና ክፍሊት ጥሮታ ደገፍ ወጻኢታት ጉዕዞ ደሞዝ መበል 13 ወርሒ ቦናስ ዕረፍትን ሓደ ግዜ ድማ ከም ናይ ኩባንያ መኪና ዝኣመሰሉ ተወሰኽቲ ጥቕምታት ዝህቡ ኣስራሕቲ እውን ኣለዉ ኣብዚ ጉዳይ እዞም ደሞዝ መበል 13 ወርሕን ደሞዝ ዕረፍትን ተባሂሎም ተጠቂሶም ዘለዉ ጥቕምታት ኣብ ከም ሃገርና ዝኣመሰለ ሃገራት ስለ ዘይስርሓሎም ቁሩብ መብርሂ ክንህበሎም ኢና ደሞዝ መበል 13 ወርሒ ማለት ኣብ መወዳእታ ዓመት መብዛሕትኡ ግዜ ኣብ ወርሒ ታሕሳስ ንሰራሕተኛታት ዝኽፈል ተወሳኺ ደሞዝ እዩ ደሞዝ ሓደ ሰብ ኣብ ወርሒ 3000 ዩሮ ምስ ዝኸውን ኣብ ወርሒ ታሕሳስ ብዕጽፊ ዓብዩ ካልእ 3000 ዩሮ ተወሲኽዎ 6000 ዩሮ ይኽፈል እዚ ምስቲ ኣብ ገለገለ ሃገራት ዝስርሓሉ ኣብ መወዳእታ ዓመት ካብ መኽሰብ ትካላት ዝወሃብ ቦናስ ወይ ኣበል ዝተኣሳሰር ኣይኮነን ደሞዝ ዕረፍቲ ማለት ከዓ ሰራሕተኛታት ዓመታዊ ዕረፍቶም ኣብ ዝወስድሉ ግዜ ዝወሃብ ተወሳኺ ክፍሊት እዩ ዕላምኡ ሰራሕተኛታት ኣብ ናይ ዕረፍቲ ግዜኦም ብዙሕ ወጻኢታት ስለ ዝገብሩ ተወሳኺ ገንዘባዊ ደገፍ ንክረኽቡ ዝዓለመ እዩ እዞም ተወሳኽቲ ጥቕምታት ግን ኣብ ሕጊ ሃገረ ቤልጅየም ዝሰፈሩ ግዴታታት ዘይኮኑ ከም ዝኣተኻዮ ናይ ስራሕ ውዕል መሰረት ዝውሰን እዮም ኣብ ሃገረ ቤልጅየም ንኽትነብር እቲ ዝዓበየ ብድሆ
ቋንቋዩ ቋንቋ እንግሊሽ ምኽኣል ኣብ ዝተወሰኑ ዓለም ለኻያን ትካላት ስራሕ ክትረክብ ዝሕግዝ እኳ እንተኾነ ከም ኩሎም ቤልጅማውያን ዝረኸብካዮ ሰሪሕካ ንኽትነብር ግን ቋንቋታት ዶችን ፈረንሳን ክትመልኽ ይግባእ እቲ ካልእ ብድሆ ሃገረ ቤልጅየም ክብደት መነባብሮዩ ብፍላይ ኣብ ከም ብራሰልስ ኣንትወርፕን ገንትን ዝኣመሰላ ዓበይቲ ከተማታት እቲ ሃገር ምስ ኣታዊታትካ ዝመጣጠን ገዛ ክራይ ምርካብ ኣጸጋሚዮ ቤልጅየም ኣብ ኤውሮጳ ካብ ዘለዋ ልዑል መጠን ግብሪ ዝኽፈለን ሃገራት ሓንቲያ ግብሪ ኣታውን ክፍሊት ማሕበራዊ ኣገልግሎትን ድማ ካብ ደሞዝ ሰራሕተኛታት ይቆረጽ እቲ ክፍሊት ማሕበራዊ ኣገልግሎት ብርክት ዝበሉ ማሕበራውያን ጥቕምታት ክትረክብ ወሳኒ ብምዃኑ ግን ንብዙሓት ሰባት ህይወቶም ንኸመሓይሹ ሓጊዝዎም እዩ ታሪኽ ሃገርነት ቤልጅየም 200 ዓመታት እኳ ዘየቑፀረዩ ኣብ 1830 ዓመተ ምህረትያ ካብ ኔዘርላንድስ ተፈልያ ነፃ ሃገር ኮይና ዝተመስረተት ኣብቲ ቅድሚኡ ዝነበረ ግዜ ኣብ ዝተፈላለዩ ግዜያት ኣካል ሮማውያን እስጳኛ ኣውስትርያን ፈረንሳን እያ ነይራ ኣብ 1815 ዓመተ ምህረት ድሕሪ ስዕረት ናፖሊዮን ኣብ ዝተገብረ ናይ ከተማ ቬና ጉባኤ ካብ ፈረንሳ ተፈልያ ምስ ኔዘርላንድስ ክትፅምበር ተወሰነ ብዙሕ ከይጸንሐ ግን ቤልጅማውያን ናይ ገዛእ ርእስና ሃገር ክንምስርት ኣለና ብዝብል ምኽንያት ተቃውሞታት ኣለዓሉ በዚ ምኽንያት ካብ ኔዘርላንድስ ተፈልዮም ናጽነቶም ኣወጁ ይኹን እምበር ዓበይቲ ሃገራት ኤውሮጳ ንናጽነታ ቀልጢፈን ኣይተቐበልኦን ንትሽዓተ ዓመታት ኣኼባታት ተገይሮም ኣብ 1839 ዓመተ ምህረት ቤልጅየም ምስ ዝኾነት ሓያል ሃገር ዘይትውግን ኒውትራል ወይ ድማ ገለልተኛ ሃገር ከም እትኸውን ተሰማሚዓ ኣብቲ ኣብ ለንደን ዝተቃንዐ ኣኼባ ስምምዕ ፈረመት ከም ውጽኢቱ ናይ ሃገርነት ኣፍልጦ ተዋህባ ይኹን እምበር ክሳብ ሎሚ ሕቶታት ዘለዓዕሉ ኣፍልጦ ዘይተዋህቦም ብዙሓት ሕቶታት ኣለዉ ናብ ሃገረ ቤልጅየም ምስ እትኸይድ ሓደ ኣገራም ነገር ከተስተውዕል ትኽእል መብዛሕትኦም ዜጋታታ ኣብ ክንዲ ቤልጅማዊ ፍሌሚሽ ወይ ድማ ዋሉኔ ምባልዮም ዝመርጹ እዚ ውጽኢት መዋቕር ሃገርነት ቤልጅየም እዩ ቤልጅየም ፌደራሊስት ሃገር ኮይና እቲ ስርዓት ፌደራሊዝም ኣብ ቋንቋን ጂኦግራፊን ዝተመስረተ እዩ ብጂኦግራፊ ፍላንደርስ ዋሎኒያን ብራስለስን ዝበሃሉ ሰለስተ ዞባታት ኣለዋ ብቋንቋ ድማ ተዛረብቲ ቋንቋታት ፍሌሚሽ ፈረንሳን ጀርመንን ብምባል ኣብ ሰለስተ ትምቀል እትዘገርም ግን እዛ ቋንቋ መሰረት ጌራ ዝተመስረተት ቤልጅየም ናይ ገዛእ ርእሳ መበቆላዊ ቋንቋ ዘይብላ ምዃንዩ እቲ ንሳቶም ፍሌሚሽ ብምባል ዝጽውዕዎ ቋንቋ እቲ ናይ ኔዘርላንድስ ዶች ቋንቋ ፈረንሳ ናይ ፈረንሳ ቋንቋ ጀርመን ድማ ናይ ጀርመን እንተኾነ ግን ሰለስቲኦም ቋንቋታት ወግዓውያን ቋንቋታት ብምዃኖም ንሓዲኡን ተመሊኽካዮ ነቶም ካልኦት ክትመልኽ ኣይትግደድን በዚ ምኽንያት ኣብ ገለገለ ቦታታት ደቂ ሓንቲ ሃገር ዝኾኑ ክልተ ቤልጅማውያን ተራኺቦም ናይ ሓባር መረዳድእ ቋንቋ ተሳኢኑ ብእንግሊሽ ክረዳድኡ ምርኣይ ልሙድ እዩ ፍሉይነት ግን ኣብዚ ዝውዳእ ኣይኮነን ኣብ ዝከታተልወን መደበራት ቴሌቪዥን ኣብ ዝድግፍወን ፖለቲካውያን ፓርቲታት ኣብ ስርዓተ ትምህርቶምን ኣብ ባህላውያን ቦታታቶምን ንቋንቋ ከም መሰረትዮም ዝጥቀሙሉ ኣብ ገለገለ ከተማታት ጽርግያ ምስ እትሳገር ምልክታት መንገዲ ክቕየሩ ትርኢ እዞም ምቅያራት ብዙሕ ግዜ ዘይምርዳእን ምድንጋራትን ከስዕብዮም ዝረኣዩ ኣብ 2010 ዓመተ ምህረት ዘጋጠመ ድማ እዚ ነይሩ ሃገራዊ ምርጫ ተገይሩ ኩለን ፖለቲካውያን ፓርቲታት መንግስቲ ክምስርታ ዘኽእለን እኹል ወንበር ከይረኸባ ተሪፈን ተሰማሚዐን ናይ ሓባር መንግስቲ ክምስርታውን ኣይከኣላን እቲ ዘይምስማዕ ን589 መዓልታት ዝቐጸለ ነበረ በዚ ምኽንያት ቤልጅየም ንዓመትን 7 ኣዋርሕን ሓድሽ ዘቆመቶ መንግስቲ ነበራን ይኹን እምበር እቲ ሃገር ፖለቲከኛታታ ዝኣኽሎም ግዜ ወሲዶም ሓድሽ መንግስቲ ክሳብ ዝምስርቱ ፈጺማ ካብ መንገዳ ከይተሰናኸለት ክትቅጽል ካለት ምኽንያቱ ካብ ጊዜያዊ ረብሓ ፖለቲከኛታት ዝረሓቑ ድልዱላት ትካላት ነይሮም እዮም ካብቶም ንቤልጅየም ምስግንቲ ሃገር ዝገብርዋ ድልዱላት ጽላታታ ሓደ ስርዓተ ጥዕና እዩ ኣይኮነን ዶ ዜጋታታ ዝኾነ ይኹን ብሕጋዊ መንገዲ ናብቲ ሃገር ዝኣተወ ሰራሕተኛውን ካብ ወርሓዊ ደሞዙ ናይ መድሕን ጥዕና እናተቆርጾ ኣብቶም ልዑል ደረጃ ብሉጽነት ዘለዎም ሆስፒታላታ ብትሑት ክፍሊት ኣገልግሎት ሕክምና ክረክብ ይኽእል እዚ ስርዓተ ጥዕና ነቲ ሎሚ ደሊባቶ ዘላ
ጥንካረ ዝምስክር እዩ ነታ ናይ ጽባሕ ቤልጅየም ንምርኣይ ግን እቲ ልክዓው ቦታ ቤት ትምህርቲዩ ቤልጅየም ኣብ ዝመዳይ ካብ ዝተዓወታ ሃገራት ኤውሮጳ ሓንቲያ ስርዓተ ትምህርታ ብተበጻሕነቱን ደረጃ ብሉጽነቱን ይዝፍለጥ ቤልጅየም ሃገራዊ ሚኒስትሪ ትምህርቲ የብላን ትምህርቲ ብዞባታት እዩ ዝምራሕ ነፍሲ ወከፍ ዞባ ናይ ገዛእ ርእሱ ፖሊሲ ትምህርቲ የውፅእ ኩለን ኣብያተ ትምህርቲ መንግስታዊ ደገፍ ስለ ዝረኽባ ብገንዘብ ዘይኮነ ብደረጃ ብሉጽነትን ዝወዳደራ ዩኒቨርሲታታ ብዓውድታት ሳይንስ ሕክምና ኢንጂነሪን ምርምርን ዝፍለጣ ናይ ካልኣይ ደረጃ ትምህርቶም ዝዛዘሙ ተማሃሮ ከም ክእለቶምን ድሌቶምን ናብ ዩኒቨርሲቲ ማእከላት ቴክኒክን ሞያን ድማ ናብ ትካላት ስነ ጥበብ ይጽምበሩ እዚ ኣብ ድሌትን ክእለትን ዝተመስረተ ስርዓተ ትምህርቲ ተማሃሮ ውጽኢታውያን ዝኾኑሉ ዓውዲ ትምህርቲ ንክኽተሉ ኣኽኢልዎም እዩ ኤውሮጳ ካብ ከተማታት ፓሪስ ለንደን ወይ ድማ በርሊን ኣይኮነትን እትመሓደር ፖለቲካ ሕብረት ኤውሮጳ ቅርጽ ዝሕዝ ሕጊ ተኣህጉር ዝንደፍ ቁጠባን ንግድን ዝቕመር ካብ ርእሰ ከተማ ቤልጅየም ብራሰልስ እዩ ብራሰልስ ኮሚሽን ኤውሮጳ ቤት ምኽሪ ኤውሮጳ ቤት ምኽሪ ሕብረት ኤውሮጳን ቀንዲ ቤት ጽሕፈታት ኔቶ ዝርከበላ ከተማንያ ካብዘን ትካላትን ቤት ጽሕፈታትን ዝወፁ ውሳነታት ን27 ኣባል ሃገራት ሕብረት ኤውሮጳ ሓደ ጊዜ ድማ ንመላእ ዓለም ዝጸልውዮም ዝኾነ ይኹን ዓለም ለኻዊ ኩባንያ ምህርቱ ናብ ዕዳጋታት ኤውሮጳ ውሪዱ ክሸይጥ ምስ ዝደሊ ነቶም ኣብ ብራሰልስ ካብ ዝርከብ ቤት ጽሕፈት ዝወፁ ናይ ደረጃ ብሉጽነት ውሕስነት ናይ ከባብን ዓደግትን ሕግታት ከኽብር ዝግደድ ብዙሓት ኩባንያታት ናይ ኤውሮጳ ዕዳጋ ንኸይስእኑ ክብሉ ነቲ ካብ ብራሰልስ ዝወፅእ ሕጊ የማልእዎ ነዚ መምዘን ድማ ኣብቶም ኣብ መላእ ዓለም ዘፍርይዎም ፍርያት ከም ስታንዳርድ ይጥቀምሉ ምሁራን ፖለቲካል ሳይንስ ነዚ ተርእዮ ጽልዋ ከተማ ብራስለስ በመባልዮም ዝጽውዕዎ ብራስለስ ኣብ ፖለቲካ ጥራይ ዘይኮነ ኣብ መዳይ ጂኦግራፊውን ሕምብርቲ ኣህጉር ኤውሮጳ ኣብ ብራሰልስ ቁርስ በሊዕካ ምሳሕ ንኽትበልዕ ፓሪስ ምኻድ ናብ ለንደን ኬድካ ኣብ ኣኼባ ተሳቲፍካ ምምላስ ልሙድ እዩ ካብ ብራስለስ ናብ ካልኦት ከተማታት ቤልጅየም ምኻድውን ቀሊል እዩ ብባቡር ካብ ብራስለስ ናብ አንትወርፕ ኣብ ውሽጢ 40 ደቂቕ ናብ ከተማ ገንት ኣብ ውሽጢ ፍርቂ ሰዓት ናብ ከተማ ብሩጅ ድማ ኣብ ውሽጢ 1 ሰዓት ክትበጽሕ ትኽእል ዘመናውነት ሓንቲ ከተማ ዝልካዕውን ዝኾነ ሰብ ብቐሊሉን ብቕልጡፍን ውሕስነቱ ብዝተሓለወ መንገዲ ናብ ዝደለዮ ምስ ዝበጽሕ እዩ ኣብዚ መዳይ ከተማ ብራሰልስ ዕዉት ስራሕ ካብ ዝዓመማ ከተማታት ኤውሮጳ ሓንቲያ ናይ ከተማ ብራሰልስ ሜትሮ ትራም ኣውቶቡስ ባቡር ከተማን ብሽክሌታን ብሓደ ዝሰርሕሉ ውጽኢታዊ ስርዓት ዘለዎም እዮም ናብ መላእ ኤውሮጳ ከይዞርኩም ምን ዓበይቲ መስሕብ በጻሕቲ ዝኾኑ ቦታታት ተኣህጉር ክትዕዘቡ ምስ ትደልዩን ናብቲ ካብ ብራሰልስ ብዙሕ ከይረሓቕካ ዝርከብ ሚኒ ዩሮፕ ተባሂሉ ዝጽዋዕ ፓርክ ክትከዱ ትኽእሉ ኣብዚ ፓርክ ንልዕሊ 80 ከተማታት ኤውሮጳ ዝውክሉ ፍሉጣት ህንጻታትን ቅርስታትን ክትረኽቡ ትኽእሉ ብሩጅ ኣብ ኤውሮጳ ካብ ዝርከባ ኣዝየን ጽቡቓትን ብታሪኽ ዝበልጸጋን ከተማታት ሓንቲያ ብምኽንያት እቶም ብማእከል ከተማኣ ዝሓልፉ ካናልታት ማይውን እታ ናይ ሰሜን ቬኒስ ብዝብል ቅጽል ስም ትጽዋዕ እዛ ሎሚ ህድእቲ ትመስል ብሩጅ ቅድሚ 700 ዓመታት ልቢ ቁጠባ ኤውሮጳን መራኸቢት ነጋዶን እያ ነይራ እዞም ሎሚ መስሕብ በጻሕቲ ክኾኑ ክኢሎም ዘለዉ ተፈተውቲ ናይ ማይ ካናልታታ ኸኣ ኣብቲ እዋንቲ ኣብ ወደብ ዝራገፉ ናይ ንግዲ ኣቑሑ ናብታ ከተማ ንምጉዕዓዝ ተሓሲቦም ዝተሃንጽዮም ድሕሪ ግዜ ግን እቲ መዕረፊ ወደብ ብናይ ሓመድ ድበት ክመልእ ጀመረ በዚ ምኽንያት ዓበይቲ ናይ ንግዲ መራኽብ ናብ ብሩጅ ምእታው ሰኣና በብቕሩብ ከዓ ነተሰኪማቶ ንነዊሕ እዋን ዝተጓዕዘት ማእከል ንግዲ ኤውሮጳ ዝብል ማዕርጋ ንከተማ አንትወርፕ ኣረከበታ እንተኾነውን ብምኽንያት እቲ ክሳብ ሎሚ ዘይሃሰሰ ግርማኣ ብሩጅ ኣብ ቤልጅየም ብሚልዮናት ዝቑጸሩ በጻሕቲ ካብ ዘእንግዳ ከተማታት ሓንቲያ አንትወርፕ መብዛሕትና ስማ እኳ ዘይንፈልጣ ናይ ሃገረ ቤልጅየም ከተማያ እዛ ንእሽተይ ከተማ ግን ንብዙሕ ዓማኢት ዓመታት መዲና ኣልማዝ ዓለምና ኮይና ጸኒሓላ እቲ ታሪኽ ኣብ 15 ክፍለ ዘመን እዩ ዝጅምር
ኣብቲ እዋን ከመል ዓለም ዝመጹ ቀመማት ማዕድናትን ክቡራት ሸቐጣትን ኣብ ወደብ ከተማ ኣንትወርፕ እዮም ዝራገፉ ነይሮም። ሓደ ካብቶም ማዕድናት ከዓ ኣልማዝ እዩ። ኣብ ኣንትወርፕ ኣልማዝ ክብደቱ ይምዘን፣ ብእዳው ሰብ ሞያ ግሩም ኮይኑ ይቆረጽ፣ ብሉጽነቱ ቀለሙን ጽሬቱን ተገምጊሙ ድማ መሸጢ ዋጋ ይውሰን። እዚ ቀደም ዝጀመረ ባህሊ ቀጺሉ ንብዙሕ ዘመናት ካብቲ ኣብ ዓለምና ዝፈርቕ ኣልማዝ እቲ 900ዊት ኣብ ከተማ ኣንትወርፕ እዩ ዝሽየጥ ነይሩ። ሎሚ እቲ ኣልማዝ ናይ ምቑራጽን ምጽራይን ስራሕ ናብ ህንዲ ተዘዋዊሩ ይርከብ። ይኹን እምበር ኣንትወርፕ ናይ ማእከል ዕዳጋ ኣልማዝ ዓለም ማዕርጋ ጠቕሊላ የሕሊፋ ይሃበትን ዘላ። መዓልታዊ ከዓ ብቢልዮናት ዶላራት ዝግመት ዕዳጋ ኣልማዝ ኣብዛ ከተማ ይከናወን። ስፓ ዝብል ቃል እንታይ ማለት ምዃኑ መብዛሕትና ንፈልጦ ኢና። ዘይንፈልጦ እንተሎ ስፓ ኣብ ቤልጅየም እትርከብ ከተማ ምዃና እዩ። እዛ ኣብ ምብራቃዊ ክፋል ቤልጅየም እትርከብ ንእሽተይ ከተማ ናይቲ ኣብ መላእ ዓለም ፍሉጥ ዝኾነ ስፓ መበገሲት ከተማ እያ። እቲ ካብ ትሕቲ መሬት እታ ከተማ ዝወፅእ ማዕድናዊ ማይ ንጥዕና ወዲ ሰብ ልዑል ጥቕምታት ይህብ ተባሂሉ ይዝእመነሉ። በዚ ምኽንያት ነገስታት መኳንንትን ሃብታማትን ኤውሮጳ ንብዙሕ ኣማኢት ዓመታት ካብቲ ማዕድናዊ ማይ ንምሕፃብን ንምስታይን ናብዛ ንእሽተይ ከተማ ይመፁ ከም ዝነበሩ ይሕበር። በብቁሩብ ከዓ ከተማ ስፓ ኣብ ቱሪዝም ጥዕና ኤውሮጳ ቀንዲ ማእከል ክትከውን ከኣለት። ከም ውፅኢት ድማ ስምታ ከተማ ካብ ቤልጅየም ሓሊፉ ነዝሎም ሒዝዎ ዘሎ ትርጉም ሓዘ። ሓደ ካብቲ ቤልጅየም ኣብ ኤውሮጳ ትፍለጠሉ ነገራት ናይ ቢራ ባህላዩ። ኣብ ቤልጅየም ቢራ ኣልኮላዊ መስተ ጥራይ ኣይኮነን። ኣብ ብርጭቆ ሓንቲ ቢራ ታሪኽ፣ ባህሊ፣ ሳይንስን ጥበብን ተሓዋዊሶም ይቕድሑ። ኣብታ ሃገር ልዕሊ 1500 ዝተፈላለዩ ዓይነታት ቢራ ይፈርዩ። ሓደ ንብዙሓት በጻሕቲ ዘገርም ነገር እንተሎ ኣብ ቤልጅየም ነፍሲ ወከፍ ቢራ ናይ ገዛእ ርእሱ ዝተፈለየ ብርጭቆ ዘለዎ ምዃኑ እዩ። እቲ ቅርጺ ብርጭቆ ከዓ ብልምዲ ዘይኮነ መኣዛት ቢራ ዓፍራ ሙቐትን ጣዕምን ፍሉይ ኮይኑ ምእንቲ ክቐርብ ብሳይንሳዊ መምርሒ ተነዲፉ ዝስራሕ ተባሂሉ ድማ ይንገረሉ። ስለዝኾነ ከዓ ንሓደ ቢራ ኣብ ዘይናቱ ብርጭቆ ምቕዳሕ ኣብ ቤልጅየም ከም ምጉዳል ስነ ስርዓት እዩ ዝቑፀር። ባህሊ ቢራ ቤልጅየም ክሳብ ገዳማት ዝዝርጋሕ እዩ። እዞም ኣብ ዓለምና ኣዝዮም ክቡራት ዝኾኑ ቢራታት ትራፒስት ኣብ ገዳማት ብመነኮሳት ትራፒስት ወይ ድማ ብቐጥታዊ ቁፅፅርተን ገዳማት ይፈርዩ። ንመስርሕ ብሉጽነቱ ዝቆጻጸሩ ባዕሎም እቶም መነኮሳት ኮይኖም ነቲ ካብ መሸጥኡ ዝርከብ መኽሰብ ከዓ ንወጻኢታት እቲ ገዳም ንምሽፋንን ደገፋት ሰናይ ተግባር ንምግባርን ይውዕል። ኣብ 2016 ዓመተ ምህረት እዚ ባህሊ ቢራ ቤልጅየም ኣብ መዝገብ ቅርሲ ዓለም ዩኔስኮ ዘይሓስስ ባህላዊ ቅርሲ ኮይኑ ክምዝገብ ክኢሉ እዩ። ቤልጅየም ግን ጽቡቕ ጥራይ ዘይኮነ ኣዝዩ ሕማቕን ኣሰቃቕን ታሪኽ እውን ዘለዋ ሃገር እያ። ኣብ መወዳእታ 19 ክፍለ ዘመን ሓያላት ሃገራት ኤውሮጳ ንኣህጉር ኣፍሪቃ ንምቁፅጻር ኣብ ልዑል ውድድርን ህልኽን ኣትየን ነበራ። እዚ ታሪኻዊ ዘመን ስክራምብል ፎር ኣፍሪካ ብዝብል ስም እዩ ዝጽዋዕ። ኣብዚ ግዜ እዚ ተራ ቤልጅየም ኣብቲ ጉዳይ ካብ ካልኦት ሃገራት ኤውሮጳ ዝተፈለየ ነይሩ። መብዛሕትአን ሃገራት ንገዛእተን ሃገራት መንግስታት መስሪተን ከመሓድረአን ከለዋ ቤልጅየም ግን ካብ 1885 ክሳብ 1908 ዓመተ ምህረት ንኮንጎ ናይ ንጉስ ቤልጅየም ሊዮፖል ካልኣይ ናይ ውልቀ ንብረት ጌራ ሓዘታ። ኣብቲ ዘመነቲ ተፈጥሮኣዊ ጎማ፣ ስነ ሓርማዝን ካልኦት ተፈጥሮኣውያን ማዕድናትን ኣብ ኢንዳስትሪ ኤውሮጳ ኣዝዩ ልዑል ዋጋ ዝነበሮም ነገራት እዮም ነይሮም። ኮንጎ ድማ ቀንዲ መፈልፈሊት እቲ ማዕድን ኮነት። ቤልጅየም ድማ ነዞም ማዕድናት ብብዝሒ ናብ ዕዳጋታት ኤውሮጳ ወሲዳ ብምሻጥ ልዑል መጠን ሃብቲ ምእንቲ ከተኻዕብተሉ ንጉስ ሊዮፖልድ ካልኣይ ኣብ ኮንጎ ከበቲ ናይ ጉልበት ስራሓት ከቢድ መቕጻዕትን ኣብ ስራሕን ባርነትን ዝተመስረተ ምምሕዳር ፈጠረ። ዓድታት ናይ ማዕድናት መትሓዚ ይቕረበለን። ነቲ መትሓዚ ዘይመልኡ ሰባት ከዓ መግረፍቲ፣ ማእሰርቲ፣ ምቑራጽ ዕዳው፣ ናይ ሞት መቕጻዕትን ካልኦት ንምግላጾም ዝኸብድ ኣሰቀቕቲ መቕተልትን ይወርዶም ነበረ። ኣብ ገለገለ ከባቢታት እውን ምልእቲ ዓዲ ከም እትቃጸል ይግበር ከም ዝነበረ ይንገር። ብምኽንያት እዚ ጭካነ ዝመልኦ ኣገዛዝኣ ኮንጎ ኣዝዩ ኣሰቃቂ ሰብኣዊ ክሳራት ተሰኪማ እያ። እቲ ልክዓው ብዙሖም ዝፍለጥ እኳ እንተዘይኮነ ብዙሓት ምሁራን ታሪኽ ግን ኣብቲ ጸልማት እዋን ክሳብ 10 ሚልዮን ሰባት ሞይቶም ክኾኑ
كم زخلو يقمتو كبرات تخطاتل تمستيات علم نلومي زدالنايو نهاجر بيلجوم زدسست حستو ازستخطاتل كوموينيرو أبقات علي بستفلي مدب كساب نمتاكم سلام كنا